ሃገራዊ ምርጫ ሽወደን ኣብ ዝቀረበሉ ዘሎ እዋን ኣብ መንጎ ፖለቲካዊ ሰልፍታት ሽወደን ሩስን ፖለቲካዊ ክትዕ ይካየድ ከም ዘሎ ተፈሊጡ። ኣብ ሽወደን ብሰንኪ ቁጠባዊ ቅልውላው ንሂሩ ዝጸንሐ ዋጋታት ኣባይቲ ኣብ ከተማታት ስቶክሆልምን ዮቶበርን ይጎድል ከም ዘሎ ተሓቢሩ። ጥዕና ሃበላይ ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 10 ሰነ 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓር ብርሃም እየ። ነዞም ሰማዕኹሞም ቀንዲ ኣርእስተ ዜናታት ካልኦትን ዘጣመረ ናይ ዜና መሰናድኦ ከሰጋግረኩም እየ። ሰናይ ምክትታል። ቅድሚ ኣብ ዝመጽእ ዘሎ ኣዋርሕ ማለት ወርሒ መስከረም ዝኣቱ ዘሎ ሓፈሻዊ ምርጫ ሽወደን ኣብ ባይቶ ዝካየድ ዘሎ ሩሱን ክትዓት ተቃወምቲ ሰልፍን መሪሕነት መንግስትን ፖሊስታትን መንግስቲ ምንቃፎም ይግለጽ ከም ዘሎ ተፈሊጡ። መራሒት ዓቃባዊት ለዘብተኛ ሰልፊ ኡልፍ ክሪስተንሰን ኣብቲ ክትዓት ኣብ ዘስምዖ መደረ ሓፈሻዊ ምርጫ ሽወደን 95 መዓልታት ጥራይ ተሪፍዎ ምስ ምህላው ተወሳኺ ዝባኸነ ናይ ስልጣን እዋን ይውድእ ከም ዘሎ ተፈሊጡ። መራሒት ማሕበራዊ ዲሞክራሲ ቀዳማይ ሚኒስተር ወይዘሮ ማግዳሌና ኣንደርሾን ንሙቐት እቲ ክትዕ ተረጋግእ ምንባራ ዝገለጸት ሬድዮ ሽወደን እታ ሃገር ኣብ ዝሓለፈ ቀረባ ግዜያት ንኣባልነት ናቶ ሕቶ ምቕራባ ኣብቲ ኣፋፍ ፀጥታዊ ኩነታት ምህላዋ ዘመልክት ምዃኑ መግለጻ ወሲኻ ሓቢራ ኣላ። ረብሓ ሽወደን ንቅድሚት እናጠመትና ብሓባር ክንሰርሕ ኢና ዝበለት እታ ቀዳመይቲ ሚኒስተር ኣብ ዝመጽእ ዘሎ ምርጫ ዝሓሸ ፖለቲካዊ ኩነታት ሽወደን ክህሉ ድሌታ ምዃና እውን ሓቢራ። ብሰንኪ ዓለም ለኻውን ዞባውን ቁጠባዊ ኩነታት ዋጋታት ኣባይቲ ብፍላይ ኣብ ክልተ ዓበያ ከተማታት ሽወደን ስቶክሆልምን ዮቶበርን የንቆልቁል ከም ዘሎ ካብ ኩባንያ ስቨንስካ ሜክላረስታቲክስ ዝተረኽበ ሓበሬታ ኣመልኪቱ ኣሎ። ኣብ ወርሒ ግንቦት ብሃገር ደረጃ ዋጋታት ኣፓርትማ ብሓደ ሚእታዊት ምጉዳሎም እንተኾነ ዋጋታት ገዛውቲ ማለት ቪላ ከይተቐየረ መጽንዑ ዝፍለጥ ኮይኑ ኣብ ከባቢ ስቶክሆልም ግን ዋጋታት ኣፓርትመንት ብክልተ ሚእታዊት ከም ዘንቆልቆለ ንሬድዮ ሽወደን ዝበፅሐ ሓበሬታ ኣመልኪቱ። ኣብ ከተማ ስቶክሆልም ዘሎ ምጉዳል ዋጋታት ኣባይቲ ኣብ መላእ ሃገር ንዝህሉ መጻኢ ኩነታት ዋጋታት ኣባይቲ ዘመልክት ከም ዝኾነ እውን እቲ ሓላፊ ወሲኹ ከም ዝገለጸ ዝተፈነወ ሓበሬታ ኣመልኪቱ። ቁጠባ ሃገረ ኖርዌይ ብኣጠራጣሪ ኣንፈት ሒዙ ከም ዘሎ ኣህጉራዊ ማዕከን ገንዘብ ሓቢሩ። ልዑል ጠለብ ንውሽጣዊ ምህርቲ ዓመት 2022 ብ4 ሚእታዊት ክውሰኾ ከም ዝኾነን እንተኾነ ግን ቁጠባዊ ኩነታት ኖርዌይ ኣጠራጣሪ እዩ ክብል እቲ ኣህጉራዊ ማዕከን ገንዘብ ከም ዘተሓሳሰበ ሓደ ጸብጻብ ኣመልኪቱ። ኣብ ዩክሬን ዝካየድ ዘሎ ኩናት ጽልዋ ለበዳ ኮሮና ከምኡውን ሽግራት ቀረብ ኢንዱስትሪ ኣብቲ ሃገር ኩሎም ኣብ ቁጠባ ኖርዌይ ጽልዋ ክዕድሩ ይኽእሉ እዮም ክብል IMF ኣጠንቂቑ ከም ዘሎ ሓቢሩ። ሓደ ልኡኽ ምስ መንግስቲ ክዘራረብ ከም ዝጸንሐን ቁጠባ ኖርዌይ ከም ዝተንተነን ዝገለጸ ኖርዌይ ቱደይ ንከም ልዑል ዕዳ ኣባይቲ ውልቃዊ ሸመታን ከም ረቑሕታት ዝቁጠባዊ ተርእዮ ኣቐሚጥዎ ከም ዘሎ ይፍለጥ። ልዑል ጠለብ ብፍላይ ድማ ብሕታዊ ሸመታ ኣብዛ ዓመት ንጃምላዊ ውሽጣዊ ፍርያት ብ4 ሚእታዊት ምውሳኹ ዝገለጸ ሓበሬታ ኣህጉራዊ ማዕከን ገንዘብ ንፖሊሲ ባጀት መንግስቲ ከም ዝሕግዝን ኣብ መጻኢ ዝህሉ ገንዘባዊ ፖሊሲ ምትራር ኣዝዩ ኣገዳሲ ምዃኑን ሚኒስተር ፋይናንስ ንኣፈናዊ ጸብጻብ ኣመልኪቱ ብዝሃበ ርእይቶ ከም ዘመልከተ እቲ ካብ ኦስሎ ዝተረኽበ ሓበሬታ ኣመልኪቱ። ሃገረ ሩስያ ንወፃኢ ሃገራት እኽሊ ትሰድድ ከም ዘላ ኣብቲ ዝሓዘቶ ደቡባዊ ግዝኣት መዝነት ዝተዋህበ ሩስያዊ በዓል ስልጣን ተዛሪቡ። እዚ ጉዳይ እዚ ሰበስልጣን ዩክራይን ሩስያ 600,000 ቶን እኽሊ ሰሪቓ ገሊኡ ከዓ ንደገ ትሰዶላ ዝብል ክሲ ድሕሪ ምቕራቦም ዝተሰምዐ ኮይኑ ኣገልግሎት ዜና BBC ነቲ ስርቂ ከጻርዮ ከም ዘይከኣለ ሓቢሩ ኣሎ። ሩስያ ዝኾነ እኽሊ ሰሪቓ ናይ ዩክራይን ከም ዘይሸጠት ንዝብል ክሲ ነጺጋቶ ከም ዘላ ተሓቢሩ። ኩናት ሩስያን ዩክራይንን ንዋጋታት ነዳዲ እኽልን ዘይቲ ብልዕን ስለ ዘንሃሮ ኣብ ዓለም ከቢድ ምምዝባል ዕዳጋ መግቢ ኣኸቲሉ ከም ዘሎን እቲ ኩናት ቅልውላውን እንተቐጺሉ ከዓ ካልእ
ዝኸፍአ ጸገማት ክኽሰት ከም ዝኽእል ክኢላታት ቁጠባ ብተደጋጋሚ ክገልጹ ጸኒሖም ኣለዉ። ኣዋሃዲ ቅልውላው ውድብ ሕቡራት ሃገራት ኣሚን ዓዋድ ካብ ጀነቫ ብሰንኪ ሕፅረት እኽሊ ኣስታት 1.4 ቢልዮን ህዝቢ ክትንከፍን ጃምላዊ ስደት ከስዕብን ከም ዝኽእል ከም ዝሓበረን ኣብ ዝቐረባ መዓልታት እዋናዊ ኣቦ ወንበር ሕብረት ኣፍሪካ ፕረሲደንት ሴኔጋል መኪ ሳልን ፕረሲደንት ሩስያ ቭላድሚር ፑቲን ኣብ ዝተራኸብሉ ኣጋጣሚ ግዳይቲ ግጭት ዝኾነ ሃገራት ኣፍሪካ ሕፅረት እኽልን ድኹዕን ከም ዘጋጠመን ተዘራሪቦምሉ ነይሮም እዮም። ኣብቲ ርክብ ፕረሲደንት ፑቲን ኣፍሪካ እኽልን ድኹዕን ንምስዳድ ቃል ከም ዝኣተወ ገሊጹ ከም ዝነበረን ይኹን እምበር ብዛዕባ ሰደድ እኽሊ ብዝምልከት ሩስያን ዩክራይንን ብኣገልግሎት ወደብን ዕፅዋ ኮሪደር ባሕርን ብቐጻሊ እየን ክኽሰሳ ጸኒሐን ዘለዋ ዝብል ሓበሬታ ከም ዘለውን ይፍለጥ። ስቶክሆልም ካብ ዝመደበሩ ሃርሞኒ ሜድያ እዩ ዜና ትከታተልዎ ዘለኹም። ድሕሪ እዚ ሓፂር ጸብጻብ ኩነታት ኣየር ናብ ካልኦት ዜናታት ከሰጋግረኩም እየ። ምሳና ጽንሑ። ሰራዊት ኤርትራ ኣብ ትግራይ ኣብ ዝፍጸም ዘሎ ምግሃት ሰብኣዊ መሰላት ምስታፍ ይቕጽል ከም ዘሎን ንኹነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝተመዘዘ ፍሉይ ኣካል ወይ ራፖርተር ወቒሱ። እቲ ፍሉይ ኣካል ካብ 29 ሚያዝያ 2021 ክሳብ 22 ሚያዝያ 2022 ኣብ ዝነበረ ሓደ ዓመት ኣብ ውሽጢ ኤርትራ ዝተረኣየ ዝጭበጥ ገስጋስ ሰብኣዊ መሰላት ከም ዘይነበረ ብምትሕሳብ በኣንጻሩ ዝበኣሱ ተርእዮታት ግሃዝ ሰብኣዊ መሰላት ኣብ ውሽጢ ኣብ ጎረባብቲ ሃገራትን ብሰራዊትን ብሓይልታት ጸጥታ ኤርትራን መምዝገቡ ጠቂሱ። ሰራዊት ኤርትራ ኣብቲ ኣብ ትግራይ ዝፍጸም ዘሎ ምግሃዝ ሰብኣዊ መሰላት ምስታፉ ዝቕጽል ከም ዘሎን ኤርትራ ኣብ ኢትዮጵያ ኣብ ዝካየድ ዘሎ ኩናት ምስታፋ ነቶም ቅድሚ ሕጂ ክቐርቡ ዝጸንሑ ጥርዓናት ዘራጉድ ከም ዝኾነ እቲ ጸብጻብ ኣስሚሩሉ። እቲ ብሱዳናዊ በዓል ሞያ ሕጊ ዶክተር መሐመድ ዓብዱሰላም ባቢከር ዝምራሕ ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝቆመ ኣካል ሙሉእ ጸብጻቡ ኣብ ዝመጽእ ዘሎ 13 ሰነ ኣብ ዝካየድ መበል 50 ስሩዕ ባይቶ ሰብኣዊ መሰላት ኣብ ጀኔቭ ከቕርብ ከም ዝኾነ ትፍለጥ ተኻኢሉ ኣሎ። ህልው ኩነታት ሰብኣዊ መሰላት ኤርትራ ካብ ግዜ ናብ ግዜ እንዳተጋደደን ገደብ ዘይብሉ ሃገራዊ ኣገልግሎት ኣብ ትግራይ ንዝካየድ ዘሎ ኩናትን ምግሃዝ ሰብኣዊ መሰላትን ኩነታት ስደተኛታት ኤርትራ ኣብ ትግራይን ዝብሉ ኣርእስቲ ኣብቲ ጸብጻብ ከም ዝተኻተተ እቲ ዝተረኽበ ሓበሬታ ኣመልኪቱ። ሃገረ ሩስያ ኣብ ጎድኒ ዩክራይን ክዋግኡ ዝሓዘቶም 2 ብሪጣናውያንን ሓደ ሞሮካውን ንሞት ከም ዝፈረደት ተፈሊጡ። ብሪጣናውያን ኣይደን ኣስለን ሻው ፒነርን ከምኡውን ሞሮካዊ ኢብራሂም ሳውድን ብዕሱብነት ተኸሲሶም ናብቲ ኣብ ምብራቓዊ ዩክራይን ዝተሰየመ ወኪል ቤት ፍርዲ ሩስያ ከም ዝቐረቡ ሃገራት ማዕከን ዜና ሩስያ ሓቢራ። እቲ ዓለም ለኻዊ ፍልጦ ዘይብሉ ቤት ፍርዲ ኣብታ ደጋፊት ሩስያ ዝኾነት ንባዕላ ሪፐብሊክ ህዝቢ ዶነንስክ ኢላ እትጽዋዕ ግዝኣት እዩ ከም ዝተጣየሰን ዓባይ ብሪጣንያ ዩክራይንን እቲ ፍርዲ ንሕጋታት ዓለም ለኻዊ መሰል ምሩኻት ዝጥሕሱ ብምባል ነቲ ብያነ ኾኒነን ኣለዋ። ቤተሰብ ናይቶም ብሪጣናውያን እቶም ምሩኻት ንነዊሕ ግዜ ዘገልገሉ ኣባላት ሰራዊት ዩክራይን እምበር ዕሱባት ከም ዘይኮኑ ክገልጹ ከም ዝጸንሑን እቶም ምሩኻት ይግባይ ክሓቱ ከም ዝደልዩ ጠበቓ ናይቶም ተኸሰስቲ ምግላጹ ማዕከን ዜና ታስ ሓቢሩ እዩ። ሩስያ ዕሱብነት ብሓይሊ ስልጣን ንምሓዝ ብምፍታንን ግብረ ሽበራዊ መጥቃዕቲ ንምፍጻም ስልጠና ብምውሳድን ዝብል ክሲ ኣብ ልዕሊ እቶም 3 ውልቀ ሰባት ከም ዘቕረበት ይፍለጥ። ክልቲኦም ዜጋታት ከተፍትሕ ምስ መንግስቲ ዩክራይን ክትሰርሕ ዝጸንሐት ብሪጣንያ በቲ ዝተዋህባ ፍርዲ ኣዝያ ከም ዝተሻቐለት ገሊጻ ከም ዘላን ምሩኻት ኩናት ንመጠቀሚ ፖለቲካዊ ዕላማ ክውዕሉ ኣይግባእን እውን ከም ዝበለት ተፈሊጡ ኣሎ። ጸሓፊ ጉዳያት ወጻኢ ብሪጣንያ ሊዝ ትሩስ እውን ነቲ ፍርዲ ሓቅነቱን ቅቡልነቱን ዘይብሉ ክትብል ከም ዝኾነነቶን ብሪጣናውያን ወዲ 28 ዓመት ኣስልን ወዲ 48 ዓመት ፒነርን ኣብ ወርሒ ሚያዝያን ብሓይልታት ሩስያ ኣብ ኩናት ዩክራይን ተታሒዞም።
USI ናይ መበል 22 ሰሙን ዓመተ 2022 ኣመልኪቱ ብዘውፅኦ ጸብጻብ ሃገራዊት ጋንታ ኤርትራ ቅድድም ብሽክለታ ብ3471 ነጥቢ ንደቡብ ኣፍሪካን ኣልጀርያን ኣኸቲላ ካብ ሃገራት ኣፍሪካ ኣብ ቀዳማይ ደረጃ ከም ዝተሰርዐት ሓቢሩ። ሃገራዊት ጋንታ ኤርትራ ብሽክለታ ነቲ ብ1693 ነጥቢ ትስዕባ ዘላ ሃገረ ደቡብ ኣፍሪካ ብ1778 ነጥቢ ጸብለል ብምባል ክብሪ ዓቂባ ከም ዘላ ኣፍሊጡሎ። ሃገራዊት ጋንታ ኤርትራ በዘወሃለሎቶ ነጥቢ ተሓጊዛ ብደረጃ ዓለም ኣብ መበል 16 ተሰሪዓ ከም ዘላን ሃገራዊት ጋንታ ቤልጅየም 14707 ነጥቢ ብምውላል ኣብ ቀዳማይ ደረጃ ክትስራዕ እንከላ ስሎቫንያን ፈረንሳን ኣብ ካልኣይን ሳልሳይን ደረጃ ተሰሪዐን ከም ዘለዋ ተፈሊጡሎ። ተወዳዳሪ ቅድድም ብሽክለታ ቢንያም ግርማይ ኣብ ዝፍርቅታ ላዒልዎ ዘሎ ዓመት 2022,546 ነጥቢ ብምውላል ካብ ኣፍሪካ ቀዳማይ ተወዳዳሪ ክኸውን እንከሎ ካብ ዓለም ካብ ናይ ትሕቲ 23 ዓመት ካልኣይ ተሰሪዑ ከም ዘሎ ክፍለጥ ተኻኢሉ። ሃገራዊት ጋንታ ኤርትራ ቅድድም ብሽክለታ ብደረጃ ኣፍሪካ ምስ ቀዳሞት 8-6 ተቀዳደምቲ ተሰሪዓ ከም ዘላን ኣብ ኣፍሪካውያን ተቀዳደምቲ ቢንያም ግርማይ ብ1546 ነጥቢ ቀዳማይ ክኸውን ከሎ ደቡብ ኣፍሪካዊ ቫን ራንስበርግ ብ469 ነጥቢ ካልኣይ ሄኖክ ሙሉእ ብርሃን ናትናኤል ተስፋጽዮንን ተኸታቲሎም ሳልሳይን ራብዓይን ተሰሪዖም ከም ዘለው ትጸብጻብ ኣመልኪቱ ኣሎ። ብወገንና ንኩሎም ኤርትራውያን ተቀዳደምቲ ብሽክለታ እንኳ ሓጎሰኩም ብምባል ንሎሚ ዝተዳለወ ናይ ዜና መሰናድኦ ወዲእ ኣለኹ። ሰላም ደሓና ምስዩ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።